ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። መንግስቲ ኤርትራ ብዛዕባ ኣብ ልዕሊ ስዑድያ ዝተፈጸመ መጥቃዕቲ መግለጺ ኣውጺኡ። ሃገራዊ መዓልቲ ምግራብ ንጠቕሚ ገረብ ብዘንጸባርቕ ምድላዋት ተዘኪራ። ኣብ ዞባ ደቡባዊ ቀይሕ ባሕሪ ምድላዋት ንበዓል ናጽነት ተጻፊፉ። ኣብ እምበረሚ ተሳትፎ ኣብ መኣዲ ትምህርቲ ዕብየት ተመዝጊቡ። ወተሃደራዊ መሰጋገሪ ባይቶን ተቃወምቲ ሓይልታትን ሱዳን ኣብ ገደብ መሰጋገሪ ግዜ ተሰማሚዖም። ንርእሰ ከተማ ካይሮ ብሓዳሽ ከተማ ንምትካእ ዝተጀመረ ፕሮጀክት ኣብ 2020 ክዛዘም ከም ዝኽእል ተኣሚቱ። ዜና ብዝርዝር። ህዝብን መንግስትን ኤርትራ ነቲ ኣብ ልዕሊ ስዑድያ ዝተፈጸመ ትርጉም ኣልቦ ንህውከት ዞባን ዓለምን ዝቐንዐ መጥቃዕቲ እናውገዙ፣ ምሕዝነቶም ምስ ህዝብን መንግስትን ንግስነት ስዑድ ዓረብ ይገልጹ። 15 ጉንበት ሃገራዊ መዓልቲ ምግራብ ንደቅና ውሑስ ኣከባቢ ነውርሶም ብዝብል ቴማ ንጥቕሚ ገረብ ብዘንጸባርቕ መሰናድኦታት ትማሊ ንመበል 13 ዓመታ ተዘኪራ። ኣብ ቀጽሪ ኤክስፖ ኣብ ዝተኻየደ ስነ ስርዓት፣ ብርሰት ኣግራብን እንስሳ ዘገዳምን ዛጊት ብድሆ ኮይኖም ዘለዉ ኣሰከፍቲ ተርእዮታት ምዃኖም ዝገለጸ ኣወሃሃዲ ሽማግለ ሓምላይ ወፍሪ ኣቶ ፍጹም ሓጎስ፣ ኣብዚ ዓመት እዚ ብኣባላት ሓይልታት ምክልኻል ዝተወስደ ተበግሶ ሓለዋ ሕዛእቲ፣ ከምኡውን ብዝተፈላለያ መንግስታውያን ኣካላት ዝተኻየደ ናይ ምቋምን ምሕደራን መደበራት ፈልሲ ንጥፈታት ብኣብነት ዝጥቀስ ዕዮ ምንባሩ ብምግላጽ፣ እዚ ተበግሶታት እዚ ብስፍሓት ክሰዓብ ጸዊዑ። ዋና ኣካያዲ ስራሕ በዓል ስልጣን ኣግራብን እንስሳት ዘገዳምን ኣቶ ኣብርሃ ጋርዛ ብወገኑ፣ ሃገራዊ መዓልቲ ምግራብ ኣብ ልዕሊ ኣብረስቲ ኣግራብን እንስሳት ዘገዳምን ክውሰዱ ዝጸንሑ ስጉምታት ኣብ ክንዲ ዝእርሙ ኣተባባዕቲ ኮይኖም ብምህላዎም፣ ኣራሚ ስጉምቲ ምውሳድን ንዘሎ መምርሒታት ስራሕ ምኽላስን ብዕቱብ ክስርሓሉ ከም ዝግባእ እተዘኻኽር ዕለት ምዃና ገሊጹ። ኣብ ዝሓለፈ ዓመት ጠንቁ ብዘይተፈልጠ ምኽንያት ሸውዓተ ሓራምዝ ሞይቶም ከም ዝተረኽቡ ዝጠቐሰ ኣቶ ኣብርሃ ጋርዛ፣ ከም ዝኣመሰለ ተርእዮ ንምግታእ ምስ ህዝቢ፣ ምምሕዳራትን ሚኒስትሪ ሕርሻን ዝተዋሃደ ስራሕ ምክያድ ከም ዘድሊ ኣብሪሁ። ገረብ ዘብርስ ዘሎ እቲ በሊሕ ፋስ ዘይኮነ፣ እቲ ጎዲም ሓንጎል እዩ ዝበለ ሚኒስትር ሕርሻ ኣቶ ኣረፋይነ በርሀ፣ ተካእቲ ወለዶታት ብባህሊ ምግራብ ክኹስኮሱ፣ ዓበይቲ ፍጻመታት ብምግራብ ክስነዩ፣ ከምኡውን ብኮም ትካላትን ውልቀ ሰባትን ዝትከሉ ፈልስታትን ናይ ምጽዳቕ ተኽእሎኦም ዕዙዝ ስለ ዝኾነ፣ ክድፍኣሎም ብምዝኻር፣ ክልተ መጻምድቲ ኣብ ዕለተ መርዕኦም ዝወሰድዎ 500 ፈልሲ ገረብ ናይ ምትካል ኣብነታዊ ተበግሶ ከም ኣብነት ብምጥቃስ መጒሱ። ኣብቲ ኣጋጣሚ ንጥፈታት ምግራብ ብመንጽር ዝጸደቐ መጠን ምክትታል ኣግራብን እንስሳ ዘገዳምን ዘብርህ ብኣሃዛት ዝተሰነየ ጸብጻባት በብዞባኡ፣ ከምኡውን ንኣገዳስነት ገረብ ኣብ ህላወ ጥዑይ ኣከባቢ ኣሉታዊ ጽልዋን ሓደገኛነትን ምብራስ ኣግራብ ተጠቃምነት መጎጎ ኣድሓነት ኣብ ዕቃበ ኣከባቢ ብሓፈሻ ሃብቲ ገረብ ድማ ብፍላይ ዝገልጽ ስነ ጥበባዊ መሰናዶታት ቀሪቡ። ኣብ መወዳእታ፣ ኣብ ውሽጢ ዓመት ብኣብነት ዝጥቀስ ንጥፈታት ምግራብ ንዘሰላሰሉ 83 ውልቀ ሰባትን ትካላትን ናውቲ ማሕረስ፣ ብጸሓያዊ ጸዓት ዝሰርሕ መብራህትን ብሽግለታታትን ተሸሊሞም። ኣብ ዞባ ደቡባዊ ቀይሕ ባሕሪ መበል 28 ዓመት በዓል ናጽነት ኤርትራ ብዝለዓለ ድምቀት ንምጽንባል ክካየድ ዝጸንሐ ምድላዋት ከም ዝተጻፈፈ ኣደ መንበር ኣወሃዲ ሽማግለ በዓላት እቲ ዞባ ወይዘሮ ሓዋ መሓመድ ሓቢራ። ንኤሪና ኣብ ዝሃበቶ ሓበሬታ ወይዘሮ ሃዋ፣ ናይ ሎሚ ዓመት በዓል ናጽነት ኩሉ ተጻብኦታት ብጽንዓት ኣብ ዝተመከተሉን ዝፈሸለሉን፣ ናይ እገዳን ካልእን ሸርሕታት ድማ ብሓያል መጎተን መኸተን ኣብ ዝተረትዓሉ ይበዓል ምህላው ዝጠቐሰት ወይዘሮ ሃዋ፣ ጽንዓት ብጽንዓት ንልምዓት ዝብል ቴማ ብልክዕ ነዚ ተኣትዩ ዘሎ መድረኽ ዝገልጽ ምዃኑ ኣረዲኣ። ወግዓዊ ጽምብል ብደረጃ ዞባ ብ23 ጉንበት ኣብ ከተማ ዓሰብ ከም ዝካየድ፣ ንድምቀቱ ድማ ብቑዕ ስነ ጥበባውን ባህላውን መሰናድኦታት ተዳልዩ ከም ዘሎ ብምጥቃስ፣ ኣብ ኩለን ንኡሳን ዞባታት ብተመሳሳሊ ኣገባብ ክካየድ ምዃኑ ገሊጻ። በዚ መሰረት፣ ብደረጃ ንኡስ ዞባ ኣራዕታ ኣብ ጢዖ፣ ኣብ ንኡስ ዞባ ማእከል ደንከልያ ኣብ ዕዲ፣ ኣብ ንኡስ ዞባ ደቡብ ደንከልያ ድማ ኣብ ኣላሌ ካብ 18 ክሳብ 20 ጉንበት ክጽምበል ምዃኑ ብተወሳኺ ሓቢራ። ኣብ ከተማ ዓሰብ ብፍሉይ ካብ 23 ክሳብ 26 ጉንበት ኣብ ቀጽሪ ሆቴል ራስ ጎምቦ ባህላውን ስእላውን ምርኢት፣ ቁሸት ህጻናትን ካልእን ዘጠቓልል ንጥፈታት ንህዝቢ ክፉት ኮይኑ ከም ዝቕኒ እውን ኣፍሊጣ። ወይዘሮ ሓዋ ኣብ መወዳእታ፣ ህዝቢ ወናኒ ኩሉ መደባት በዓል ናጽነት ብምዃኑ፣ ኣብ ኩለን ምምሕዳራት ከባቢ ዳሳት ብምትካልን እኽለ ማይ ብምድላውን በዓል ናጽነቱ ንምድማቕ ተዳልዩ ከም ዘሎ ሓቢራ። ኣብ ቤት ትምህርቲ መባእታን ማእከላይን ደረጃ እምበረሚ ተሳትፎ ተምሃሮ ኣብ መኣዲ ትምህርቲ ብሓፈሻ፣ ተሳትፎ ደቂ ኣንስትዮ ከኣ ብፍላይ ብዘተባብዕ መጠን ዕብየት የመዝግብ ከም ዘሎ ርእሰ መምህር እታ ቤት ትምህርቲ ገሊጹ። ንኤሪና ኣብ ዝሃቦ ሓበሬታ፣ መምህር መሓመድ የሕያ፣ እታ ቤት ትምህርቲ ንዓድታት እምበረሚ፣ መዓሽያትን ደበት ኣሚርን ኣገልግሎት ትህብ ከም ዘላ ጠቒሱ፣ ሎሚ ዓመት ተሳትፎ ኣብ መባእታ ብሓፈሻ ብ11 ሚእታዊት፣ ናይ ደቂ ኣንስትዮ ድማ ብ5 ሚእታዊት ከም ዝዓበየ ኣብሪሁ። ኣብ ማእከላይ ደረጃ ድማ ተሳትፎ ተምሃሮ ብሓፈሻ 27 ሚእታዊት፣ ናይ ደቂ ኣንስትዮ እውን ተመሳሳሊ መጠን ዕብየት ከም ዘመዝገበ ዝሓበረ መምህር መሓመድ፣ እዚ ገስጋስ እዚ ድምር ውጽኢት ጻዕርታት መምሃራን፣ ወለድን ኣመሓደርትን ከም ዝኾነ ኣረዲኡ። ኣብ ዓመተ ትምህርቲ 2018/19 ዝተኸፍተት መዋእለ ህጻናት ኣብዚ እዋን እዚ ንልዕሊ 40 ህጻናት ኣገልግሎት ትህብ ከም ዘላ ብምግላጽ፣ እዚ ኣብ ምምሕያሽ ውጽኢት ተምሃሮ ዝምስገን ኣበርክቶ ከም ዝህልዎ ጽኑዕ እምነቱ ገሊጹ። ኤሪና ዝተወከሰቶም ነበርቲ ብወገኖም፣ ኣብ ከባቢኦም ዝዋደድ ዘሎ ማሕበራዊ ኣገልግሎት ኣብ ህይወቶም ርግኣት ከም ዝፈጠረ ብምግላጽ፣ ኣብ ተሳታፍነት ተምሃሮ ብሓፈሻ፣ ናይ ደቂ ኣንስትዮ ከኣ ብፍላይ ተመዝጊቡ ዘሎ መርኣያ ናቱ ከም ዝኾነ ሓቢሮም። ምምሕዳር ከባቢ እምበረሚ ካብ ከተማ ባጽዕ ንሸነኽ ሰሜናዊ ምዕራብ ኣስታት 12 ኪሎ ሜትር ርሒቓ ትርከብ። ኣብ ዞባ ደቡብ ኣብ ሃገራዊ መርመራ ሻሙናይ ክፍሊ ብሉጽ ውጽኢት ዘመዝገቡ ተምሃሮ ዝዕደል ሽልማት፣ ኣብ ተምሃሮ ቅዱስ ቅንኢ ናይ ውድድር መንፈስ ብምፍጣር ዓቢ ጽልዋ ይገብር ከም ዘሎ ተሓቢሩ። እዚ ዝተገልጸ፣ ብሉጽ ውጽኢት ዘመዝገቡ ተምሃሮ ኣብያተ ትምህርቲ ንኡስ ዞባታት መንደፈራ፣ ዓዲ ኳላ፣ ዓረዛ፣ ዱባሩባ፣ እምኒ ሓይልን ማይ ምነን ብ14 ጉንበት ሽልማት ኣብ ዝተዓደለሉ እዩ። እቲ ሽልማት መቐጸልታ ናይቲ ብ8 ጉንበት ኣብ ከተማ ደቀምሓረ ዝተኻየደ ሓሙሻይ ዙርያ ምዕዳል ሽልማት እዩ። ተሸለምቲ ንኤሪና ኣብ ዝሃብዎ ሓበሬታ፣ መደብ ኣውጺእካ ምጽናዕ፣ ግዜኻ ብግቡእ ምጥቃም፣ ኣብ ንጥፈታት ትምህርቲ ብግቡእ ምስታፍ፣ ኣብ ክፍሊ ኣቓልቦኻ ናብ መምህር ምግባር፣ ምክትታል መምሃራንን ወለድን እቶም ንዓወት ዘብቅዕዎም ረቋሒታት ከም ዝኾነ ገሊጾም። ኣብ ዞባ ደቡብ ኣብ ቀዳማይ ዙርያ ን115፣ ካልኣይ ዙርያ ን194፣ ኣብ ሳልሳይ ዙርያ ን196፣ ኣብ ራብዓይ ዙርያ ን228፣ ኣብ ሓምሻይ ዙርያ ድማ ን268 ተምሃሮ ሽልማት ከም ዝተዓደለ ሰነዳት ቤት ጽሕፈት ሃማመተ ሓቢሩ። ብዘይካዚ ኣብቲ ኣጋጣሚ ንሽዱሽተ ጽጉማት ተምሃሮ ናይ ብሽግለታ ሓገዝ ከም ዝተዋህበ ወኪል ኤሪና ሓቢሩ። እዚ ድምጺ ሓፋሽ ኤርትራ እዩ።